ዮሃና ኣብ ውሽጢ ወፃኢን ዝርከብ ክቡር ህዝቢ ኤርትራ ብምኽንያት 24 ግንቦት መበል 30 ዓመት ዝግበር ጽምብን ሎም መዓልቲ ሓደ ኣዝዩ ውብ ዝኾነ ፋሽን ዲዛይነር ሓውና ዘካርያስ ሰሎሞን ቃለ ምሕተት ሒዝናልኩም ቀሪብና ኣለና እዚ እዚ ኩሉ እዚ ትሪእዎ ሕንፃፃ ዝመስል ዘሎ ቁርብ ወደ ኣምበር እዚ እቲ ናይ ፊደላት ሓደ ልቢ ሓደ ህዝቢ ድብል እዩ ብለይዛካት ብማሽን ተሓንፂፁ ማለሲ ተዲዛይን ኮይኑ ዘሎ ወለኹም እዚ قرب رايكم تا مراقبتنا لهم تا فليت ነገር እንዲያ ሳኻታ ናይ 30 ዓመት ጽምብልና ጽነትያ ኣብዚያ ኸኣ ንኹሉ ህዝቢ ኤርትራ ንኹሎም ስዋኣትና ዘለኣለማዊ ዝኽሪ ይብል ደሊ ኩሉስ ኤርትራዊ ብምሉኡ ኸኣ እቶም ኩሎም ሰራዊትና ኮወን ሽንጭሮ እንደለዎ ነዛ ሃገር ክከላኸሉ ማለት እዩ ምክልኻል ንኹሉ እንኳ ሓጎሰና ብደይቦ ኦምሲ ኣብዚ ኮፍ ኢልና ኤርትራውያን ኢና ክንብል ኣይመባቕዓና ነርና ማለት እዩ